ናይዚ መርትዕኡ እንታይ እዩ እንተ ደኣ ተባሂሉ፣ ኣብ ቁርኣን ልከሪም፣ ከምኡ እውን ኣብ ሱነት ነቢይ ሰለላሁ ዐለይሂ ወሰለም፣ ከምኡ እውን ኢጅማዕ ኣህሊ ልዕልም፣ ኣልቁርኣን ልከሪም ወሱነት ልሙጠሃራ ወልኢጅማዕ። ኢጅማዕ እዚ ሓደ ካብቲ መሳድር ምን መሳድር ሸሪዓ እዩ ማለት እዩ። እዘን እንታይ ይበሃል ማለት እዩ? ማንዕ ኣሎ ንኸይትሰግድ፣ ናይ ግድን ውዱእ ግበር ይበሃል ማለት እዩ። ሃዛ ረፍዑ ልሓደት ንብሎ ማለት እዩ። ሓንሳብ ሓንሳብ እውን ዝረስዑላ ግዜ ነይራ። ነቢ ዓለይሂ ሰላቱ ወሰላም ነዛ ተሻሁድ ልኣወል ብስጁድ ሳህው ገይሮም ተኪኦማ ረሱል ዓለይሂ ሰላቱ ወሰላም። الحمد لله رب العالمين، وصلى الله وسلم على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። እንሆ እምበኣር ኣልሓምዱሊላህ፣ ረቢ ስብሓንሁ ወተዓላ ወፊቑና። ኣብዚ ናይ ፍቅሂ እንመሃሮ ዘለና ብዙሕ ድሩስ ሓሊፉ ኣሎ። ኣገዳሲ ዝኾነ ኣስላማይ ኣስላመይቲ ክመሃርዎን ክፈልጥዎን ዘለዎም፣ ንሕና ኣብዚ ዱንያ እዚ እቲ ቀንዲ መኽሰብና፣ እቲ ቀንዲ ተኸሊቕናዮ ዘለናን ንዒባዳ እዩ። ኣብ ዒባዳ ናይ ረቢ ከተሕልፎ ከለኻ እዚ እቲ ዝዓበየ መኽሰብ እዩ። ዳሕራይ ረቡና ዓዘ ወጀል ኣዚዙና ደሎ ናይ ሰለዋት ውሱናት ዝኾና ግዜ፣ ላኪን ረቢ ዝሃቦ ሰብ ድማ ዕድል ዝረኸበ፣ ነተን ፈርዲ ጥራሕ ዘይኮነ እቲ ሱናታት ድማኒ ዝያዳ ክንግደሰሉ ከም ደለና፣ ናይ ሱና ፈድሊ ምስጋድ፣ ከምኡ እውን ሰላት ልውትር፣ ሰላት ልኩሱፍ፣ ተሕየት ልመስጂድ፣ ሰላት ልውትር፣ እዚ ናብ ረቢ ዘቀራርብ ዓበይቲ ዒባዳታት እዩ። ነዚ ድማኒ ክንመሃሮን ክንፈልጦን ኣብ ተግባር ክነውዕሎን ድማኒ ይግብኣና ማለት እዩ። ክቡራት ኣሕዋት፣ ወዲ ሰብ ኩላ ግዜ ኣብ ግዜ ሰላቱ ዘይዝንግዕ የለን፣ ዘይርስዕ የለን። ወሊዛሊክ እንታይ ይብሉ? ወማ ሱምየ ልኢንሳኑ ኢላ ሊኒስያኒሂ ወማ ሱምየ ልቀልቡ ኢላ ሊተቀሉቢሂ። ሰብ ኣብ ቋንቋ ናይ ዓረብ ኢንሳን ይበሃል። ኢንሳን ዝተባሃለ እኮ ሊኣነሁ የንሳ፣ ይርስዕ ስለ ዝኾነ እዩ። እብኒ ኣደም ተፈጥሮኡ እንታይ እዩ? ምርሳዕ ኣሎ ማለት እዩ። ኣልሓምዱሊላህ፣ ምርሳዕ እውን ዓብዪ ኒዕማ እዩ ማለት እዩ። ኣብ ገለገለ ግዜታት ኣሎ ኒዕማ ዝኾነሉ ኣሎ፣ ኣብ ገለገለ ድማኒ ክትርስዓሉ ዘይግባእ ድማኒ ኣሎ ማለት እዩ። ላኪን ከም ሰብ መጠን ኣብ ሰላት እንዳሰገድካ ከለኻ ዝኾነ ይኹን ጌጋ ወይ ክትውስኽ ወይ ከተጉድል ስለ ትኽእል፣ ነዚ ጉዳይ እዚ ድማኒ ነቲ ዘጉደልካዮ ድዩ ወይ ነቲ ድወሰኽካዮ ድዩ ብኸመይ ጌርካ ትትክኦ፣ እንታይ ኣለዎ መተካእታ ናይዚ ድብል፣ እንሻ ኣላህ ኣብዚ ናይ ሎሚ ደርስና ክንርኢ ኢና ማለት እዩ። ብዛዕባ ስጁድ ኣሳሁ። ስጁድ ኣሳሁ ማለት እንታይ እዩ? ኣስጁድ ኣልመጥሉብ ፊ ኣኺር ሰላት ጀብረን ሊነቅሲን ኣው ዝያደትን ኣው ሸክ። ስጁድ ሳሁ ዝበሃል ስኒ ኣብ መጨረሻ ናይ ሰላት ድመጽእ እዩ። እታ ሰላት ወይ ጉድለት ወይ ድማ ዝያዳ ወይ እውን ምጥርጣር እንተ ደኣ ኣሕዲርካላ፣ ነዚ ኩሉ ወሳውስ ናይ ሸይጣን ስለ ዝኾነ፣ ብስጁድ ሳሁ ክልተ ሰጅደቴን ጌርካ ትጽግና ነታ ሰላትካ ማለት እዩ። ወስጁድ ሳሁ መሽሩዕ፣ ስጁድ ሳሁ ኣብ ሸርዒ ናትና ነቢና ሙሐመድ ዓለይሂ ሰላቱ ወሰላም ዝሸርዑልና እዩ። ወሊዛሊከ ነቢ ዓለይሂ ሰላቱ ወሰላም ኣብ ሓዲስ ፊ ሪዋየት ሙስሊም እንታይ ኢሎም? ኢዛ ነሲየ ኣሓዱኩም ፈልየስጁድ ሰጅደቴን ኢሎም። ኣብ ሰላቱ ሓደ ሰብ እንተ ደኣ ረሲዑ፣ ማለት ሩኩን ደይኮነ ማለት እዩ፣ ዝኾነ ካሊእ እንተ ደኣ ኣጉዲሉ፣ ሰጅደቴን ይስገድ፣ ክልተ ስጁድ ኢሎም። ወሊፊዕሊሂ ሰለላሁ ዓለይሂ ወሰለም ከማ ሰያእቲ። ነቢ ዓለይሂ ሰላቱ ወሰላም ስጁድ ሳሁ ዝገበሩሉ ኩነታት ነይሩ። ብዝያዳ እንሻ ኣላህ ክግለጸልና እዩ፣ ክንዝክሮ ኢና። ወቀድ ኣጅመዐ ኣህሊ ልዕልም ዓላ መሽሩዕየት ስጁድ ሳሁ። ኩላቶም ኣልሓምዱሊላህ እጅማዕ ዝገበሩሉ፣ ኣብ ኩሉ መዛህብ ናይ ኢማም ኣቡ ሓኒፋ ይኹን ናይ ሻፍዒ፣ ናይ ማሊኪ፣ ናይ ሓንበሊ፣ እዚኣቶም ከመይ ጌርካ ሰላትካ ትጽግኖ ነቲ ዝጎደለካ ድብል ብስጁድ ሳህው ምዃኑ እጅማዕ ገይሮም እዮም ማለት እዩ። ሰበብ ናይ ስጁድ ሳህው ምኽንያቱ ዘን ክልተ ስጁድ ሰላመት መሊስካ ድዩ ወይ ቅድሚ ሰላመት ስጁድ ድግበር ኣሎ፣ ምኽንያቱ ሰለስተ ነገር ይብሉ። ኢማ ኣዝያዳ ወይ ኣብ ሰላትካ ወሲኽካ ኣለኻ። ሰለስተ ረክዓ መቕሪብ ከላ ኣርባዕተ ረክዓ ሰጊድካ፣ ወይ ኣርባዕተ ረክዓ ከሎ ዙህሪ ሓሙሽተ ሰጊድካ። ኣብ መጨረሻ ትዝ ኢሉካ ዘኪርካ ሓምሸይቲ ኢኻ ሰጊድካ። እምበኣረይ ሕጂ ረበል ዓለሚን፣ ንስያን ናትና ምርሳዕ ናትና ምሳና ስለ ዝኾነ ስለ ዝፈልጥ፣ ነቢ ዓለይሂ ሰላቱ ወሰላም እንታይ ሸሪዖምልና? ክልተ ግዜ ስጁድ ትገብር። ከምታ ስጁድ ናይ ሰላት ንገብራ፣ ሱብሓነ ረቢየል ኣዕላ ዘለዋ፣ ከምኣ ጌርካ ክልተ ስጁድ ትገብር። ኢማ ዝያዳ ወይ ተወሲኽካ፣ ወኢማ ነቕስ ወይ ድማ ተጉዲልካ፣ ኣው ሸክ ተጠራጢርካ፣ ኣታ እዛ ሰላተይሲ ሰለስተ ድየ ሰጊደ ኣርባዕተ ኢልካ፣ ዙህሪ እንዳሰገድካ ወይ ዓስሪ፣ ሰለስተ ድየን ኣርባዕተ ተኢልካ፣ ሰለስተ ርጉጽ ኮይኑልካ ኣሎ ማለት እዩ። ራብዐይቲ ሳምጽያ ድየ የምጻኽዋ እንተ ደኣ ኢልካ፣ እንተ ደኣ ኣየምጻኽዋን እየ ኢልካ፣ ራብዐይቲ ኣምጻያ ኢኻ፣ በስ ኣብ መጨረሻ ስጁድ ሳህው ትገብር ማለት እዩ። እዘን ወይ ምጉዳል ወይ ምውሳኽ ወይ ምጥርጣር እንተ ደኣ ጌርካ ኣብ ሰላትካ፣ ስጁድ ሳህው ትገብር ማለት እዩ። መታ የጅብ? የጅቡ ስጁድ ሳህው ኢዛ ኣራዳ፣ ኢዛ ዛዳ ፊዕለን ሚን ጅንሲ ሰላት። ካብቲ ናይ ሰላት ክፍሊ፣ ንምሳሌ ስጁድ ድዩ፣ ርኩዕ ድዩ፣ ዝያዳ እንተ ደኣ ጌርካ፣ ናይ ግድን ይኾነካ ስጁድ ሳህው ክትገብር ማለት እዩ። ሊሓዲስ እብኒ መስዑድ፣ ናይ ሓዲስ ኣለና ናይ እብኒ መስዑድ፣ እንታይ ይብል? ሰላ ቢና ኣረሱሉ ሰለላሁ ዓለይሂ ወሰለም ኸምሰን። ሓደ እዋን ስኒ ነቢ ዓለይሂ ሰላቱ ወሰላም ሓሙሽተ ረክዓ ኣስጊዶምና ይብል። ፈለማ እንተፈለ ሚነ ሰላት ተወሽወሸ ኣልቀውሙ በይነሁም። ሰላት ምስ ተወደእት ሓሙሽተ ረክዓ ሰጊዶም፣ ሕጂ እቲ ሰብ እንታይ ክገብር ጀሚሩ? ሕሹኽሹኽ ኢሉ። እንታይ ደኣ ሓሙሽተ ኣስጊዶምና ዶ? ሓሙሽተ እንዲና ደኣ ሰጊድና ገለ ኢሎም ክዛረቡ ጀሚሮም ሰባት። ፈቃለ ነቢ ሰለላሁ ዐለይሂ ወሰለም፣ ማ ሻእኑኩም? እንታይ ደኣ ተረኺቡ? ኢሎሞም ነቢ ዓለይሂ ሰላቱ ወሰላም። ፈቃሉ ያ ረሱለላህ፣ ሀል ዚዳ ፊ ሰላቲ ሸይ? ረበል ዓለሚን እዛ ሰላት ሲ ወሲኹላ ድዩ? ካብ ኣርባዕተ ሓሙሽተ ኮይና ድያ? ሊኣኑ ሸርዒ ይቕጽል እዩ ደሎ፣ ሓድሽ ነገራት፣ ምናልባሽ ረቢ ድሸርዖ ከይከውን፣ ኣደብ ናይ ሰሓባ ወሲኽኩም ያ ረሱሉላህ ንኸይብልዎም፣ እንታይ ኢሎም? ሀል ዚዳ ፊ ሰላቲ ሸይ? ኣብ ሰላትና ስኒ ረበል ዓለሚን ዝያዳ ገይሩልና ድዩ? ኢሎሞም። ቃለ ላ፣ ከምኣያ ዝተቐየረ ነገር የለን፣ ዋሒ ድመጸኒ የለን፣ ከምታ ትፈልጥዋ ሰላት ከምኣያ ምስ በልዎም፣ ቃሉ ፈኢነካ ሰለይተ ኸምሰን፣ እምበኣር ከምኡ እንተኾይኑ ሓሙሽተ ረክዓ ኢኹም ሰጊድኩም ያ ረሱለላህ ኢሎሞም። ፈንፈተላ ኣነቢ ሰለላሁ ዐለይሂ ወሰለም ናብ ሰሓባ ገጾም ገይሮም ነይሮም፣ ተመሊሶም ሕጂ ናብ ቅብላ ገጾም። ፈሰጀዳ ሰጅደተይን። እንታይ ገይሮም ነቢ ዓለይሂ ሰላቱ ወሰላም? ክልተ ግዜ ስጁድ ገይሮም። ናብ ቅብላ ገጾም ምስ ኮኑ ኮፍ ኢሎም ከለዉ ስጁድ ገይሮም፣ ሱብሓነ ረቢየል ኣዕላ፣ ሱብሓነ ረቢየል ኣዕላ ኢሎም፣ ሰሚዐ ኣላሁ ኣክበር ኢሎም ኮፍ ኢሎም፣ መሊሶም ኣላሁ ኣክበር ኢሎም፣ ሱብሓነ ረቢየል ኣዕላ፣ ሱብሓነ ረቢየል ኣዕላ ኢሎም፣ መሊሶም ኮፍ ኢሎም፣ ሱመ ሰለም፣ ብድሕሪኡ ሰላሙ ዓለይኩም ኢሎም። ሱመ ቃል፣ ብድሕሪኡ ነቢ ዓለይሂ ሰላቱ ወሰላም እንታይ ኢሎሞም? ኢነማ ኣና በሸሩን ሚስሉኩም፣ ኣነ እኮ ከማኹም ሰብ እየ ኢሎሞም ነቢ ዓለይሂ ሰላቱ ወሰላም። ኢነማ ኣና በሸሩን ሚስሉኩም ኣንሳ ከማ ተንሰውን፣ ከምቲ ትርስዕዎ ይረስዕ እየ። ፈኢዛ ነስየ ኣሓዱኩም ፈልየስጁድ ሰጅደተይን፣ እንተ ደኣ ሓደ ሰብ ረሲዑ ኣብ ሰላቱ ስኒ ከምዚ ሎሚ ዝተረኸበ ኢሎሞም፣ ክልተ ስጁድ ይስገድ ኢሎም ኣነቢ ዓለይሂ ሰላቱ ወሰላም ሓቢሮሞም ንሰሓበት ነቢ ሰለላሁ ዐለይሂ ወሰለም፣ ከምዚ ኣብ ሓዲስ እብኒ መስዑድ ዝሰማዕናዮ ኣብ ሪዋየት ሙስሊም ዝርከብ እዩ። እምበኣረይ ሰላት እንተ ደኣ ወሲኽካ፣ ሰለስተ ረክዓ መቕሪብ ድሓሰብካ ኣርባዕተ ተሰጊድካ፣ ወይ እውን ዝኾነ ዝያዳ ክልተ ግዜ ርኩዕ እውን ተጌርካ፣ ሰላት ኣብ መንጎ ኣይተቋርጾ። ኣብ መጨረሻ ክልተ ስጁድ ግበር ኢኻ። ዋ፣ ኣታ እዛ ሰላተይ ስኒ ሰለስተ ዝሓሰብኩ ኣርባዕተ እምበር ሰጊደ ክደግማ እየ ኣይትበል። ሰላትካ ወድእ ኩሉ፣ ዳሕራይ ኣብ መጨረሻ ስጁድ ግበር ኢኻ ሰጅደቴን። ነዓም። ፈኢዛ ዓሊመ ብዝያደቲ ወሁወ ፊ ሰላት ወጀበ ዓለይህ ልጅሉስ ሓላ ዕልሚሂ። ምናልባሽ ኣርባዕተ ረክዓ ሰጊድካ ናብ ሓምሸይቲ ደው እንተ ደኣ ኢልካ፣ እንተ ደኣ ዘኪርካያ ሓምሸይቲ ዝያዳ ትገብር ከም ዘለኻ ኣብኣ ከለኻ ክትምለስ ኣለካ፣ ኮፍ ትብል ኣብታ ተሻሁድ ማለት እዩ። ምኽንያቱ እንዳፈለጥካ ክትውስኽ የብልካን። እንተ ደኣ ዘኪርካዮ ኣብ ውሽጢ ሰላት ከለኻ እታ ትውስኻ ዘለኻ ኣብኣ ከለኻ ተቋርጻ ማለት እዩ። ሓታ ለው ካነ ፊ ኣስናኢ ርኩዕ፣ ምናልባሽ ኣርባዕተ ረክዓ ሰጊድካስ መሊስካ ናብ ሓምሻይ ደይብካ ኣልፋቲሓ ቀሪእካ ርኩዕ ምስ በጻሕካ እንተ ደኣ ዘኪርካ፣ ሕጂ ካብ ርኩዕ ገዲፍካ ኮፍ ፈሊኻ። ምኽንያቱ ዝያዳ ኣይተምጽእ። ሕጂ ዘኪርካዮ ኣለኻ፣ እዚ ትገብሮ ዘለኻ ሓምሻይ ድዩ ዝያዳ ድዩ? እወ። ሕጂ ኮፍ ኢልካ ኣብ ሰላትካ ተመለስ ኢኻ፣ ኣተሕያቱኻ ቀሪእካ ኣሰላሙ ዓለይኩም ወራሕመቱላህ ኢልካ ሽዑ ስጁድ ግበር ኢኻ፣ ዝያዳ ስለ ዝገበርካ ማለት እዩ። ኣው ሰለማ ቀብለ ኢትማሚ ሰላትሂ። ሱብሓነላህ፣ ኣሕያነን እውን ሰብ ከይወድእ እንከሎ ኣርባዕተ ረክዓ ክሰግድ እየ እንዳበለ ከሎ ገና ኣብ ሰለስተ ወይ ኣብ ክልተ ረክዓ ከሎ ሰላም ዓለይኩም ብል ትዝ ዝብሎ ጎዲሉ ከም ዘሎ ሰላቱ። ኣብዚ ግዜ እዚ ድማ እተን ጎዲለናኻ ዘለዋ ከተምጽን ኣለካ። በስ ኣብ መጨረሻ ስጁድ ሳህው ትገብር ማለት እዩ። ዋይ ሰላተይ ተባላሻ ኢልካ ኣይተቋርጾ። ኣርባዕተ ረክዓ ሓሲብካ ክልተ ረክዓ ሰጊድካ ሰላም ዓለይኩም ኢልካ ኮፍ ኢልካ ኮፍ ምስ በልካ ዘኪርካዮ። ሕጂ እንታይ ግበር? ኣምጻየን እተን ጎዲለናኻ ዘለዋ። ብድሕሪኡ ኣብታ መጨረሻ ናይ ሰላትካ ድማ ስጁድ ሳህው ክልተ ግዜ ስጁድ ትገብር ማለት እዩ። لحديث عمران بن حسين رضي الله عنه قال: سلم رسول الله صلى الله عليه وسلم في ثلاث ركعات من العصر. ዓስር እንዳሰገዱናስ ሰለስተ ረክዓ ምስ ሰገዱ ሰላመት መሊሶም ነቢ ዓለይሂ ሰላቱ ወሰላም። ثم قام فدخل الحجرة. ተሲኦም ድማኒ ናብ ገዝኦም ኣትዮም። ሑጅራ እዩ ድበሃል፣ ለኣኑ ነናእሽቱ ገዛውቲ እየን ነይረንኦም። فقام رجل بسيط اليدين፣ ሓደ ነይሩ ነዊሕ ኢዱ፣ ኢዱ ኣእዳዉ ነዊሕ እዩ፣ ፍሉጥ እዩ ነይሩ ብምንዋሕ ኢዱ፣ ዙልየደይን ይብልዎ ነይሮም። فقال أقصرت الصلاة ኢሉ፣ ሰላት እምበኣር ጎዲሉ እዩ ኢሉ። እታ ዓስሪ ስኒ ሰለስተ ረክዓ ኣስጊዶሞም ነቢ ዓለይሂ ሰላቱ ወሰላም ተሲኦም ምስ ከዱ፣ እምበኣር ሰለስተ ረክዓ ኮይና እዛ ሰላት ጎዲላ ድያ ኢሉ። فخرج النبي صلى الله عليه وسلم ሰሚዖሞም፣ فصلى الركعة التي كان تركها، التي كان تركها፣ እታ ገዲፎማ ዝነበሩ ነቢ ዓለይሂ ሰላቱ ወሰላም ተመሊሶም ኣምጺኦማ፣ ሰሓባ እውን ምስ ረሱል ሰጊዶም። ثم سلم፣ ብድሕሪኡ ኣምጺኦማ ነታ ረክዓ መሊሶም ሰላመት ምስ ገበሩ፣ ثم سجد سجدتي السهو፣ ክልተ ስጁድ ድማኒ ስጁድ ገይሮም፣ ብድሕሪኡ ሰላም ዓለይኩም ኢሎም ሰላቶም ወዲኦም። እምበኣር እዚ ሕጂ ተሽሪዕ ኮይኑ፣ ከመይ ጌርካ እንተ ደኣ ጎዲሉካ ትምልኦ ሰላትካ፣ እንተ ደኣ ወሲኽካ ከ ከመይ ጌርካ ትጽግኖ ድማኒ ኣብዚ ናይ ስጁድ ሳህዊ ግልጺ ኮይኑልና ማለት እዩ። أو لحن لحنا يحيل المعنى سهوا لأن عمده يبطل الصلاة فوجب سجود السهو። እንታይ ኢሎም? ወይ ድማኒ ኣብ ቁርኣን ክቐርእ እንከሎ ድዩ? ወይ ዝኾነ ነገር እንዳፈለጠ እንተ ደኣ፣ ዝኾነት ነገር እንተ ደኣ ዘኪሩ ማለት እዩ፣ ሰላትካ ይባላሸው እዩ። እምበኣሪ እታ ዝዘከርካያ ወሰኽ ዝተወሰኸታ ንዓኣ እንተ ደኣ ዘኪርካ፣ ሕጂ ናብ ስጁድ ሳህው ጌርካ ጸግና ኢኻ። أو ترك واجبا፣ ጠብዓን ዋጅባት ናይ ሰላት ኣለና፣ ሱነን ናይ ሰላት ኣሎ፣ ኣርካን ኣሎ። ኣርካን እንተኾይኑ ናይ ግድን ኢኻ ከተምጽኦ። ላኪን ካብተን ዋጅባት ናይ ሰላት እንተ ደኣ ገዲፍካ ግን ብስጁድ ሳህው ጌርካ ክትትክኦ ትኽእል ኢኻ። ነዚኣ ዝያዳ ተብርሃልና ሓዲስ ኣላ። ሓዲስ እብኒ ቡሐይና ዝተባሃለ ቃል፣ صلى لنا رسول الله صلى الله عليه وسلم ركعتين። النبي عليه الصلاة والسلام ክልተ ረክዓ ሰጊዶም፣ ثم قام فلم يجلس። ክልተ ረክዓ ሰጊዶም ኣተሕያቱ ክንዲ ድኣስሩ፣ ተሕያቱ ከይኣሰሩ ተሲኦም። فقام الناس معه፣ ኩሉ ሰብ ድማ ተሲኡ። فلما قضى صلاته ونظرنا تسليمه كبر فسجد። ሕጂ ኣሰላሙ ዓለይኩም ኢሎም ነቢ ዓለይሂ ሰላቱ ወሰላም። ብድሕሪኡ እንታይ ገይሮም? እታ ተሻሁድ እዮም ረሲዖማ ነይሮም። ኣብ ክልተ ረክዓ ምስ ሰገዱስ ተሻሁድ ክገብሩ ዝግብኦም ከይገበርዋ ተሲኦም። ሰብ ድማ ኩሉ ተሲኡ ምስኦም። ዳሕራይ እንታይ ገይሮም ነቢ ዓለይሂ ሰላቱ ወሰላም ስለ ዝዘከርዋ ኣሰላሙ ዓለይኩም ምስ በሉ ንየማን فسجد سجدتين። ሕጂ እንታይ ኢሉ? ونظرنا تسليمه كبر فسجد سجدتين وهو جالس ثم سلم። ሓንቲ ቅድም ሰላሙ ዓለይኩም ኢሎም፣ ዳሕራይ ስጁድ ገይሮም፣ ክልተ ስጁድ፣ ብድሕሪኡ ሰላሙ ዓለይኩም፣ ሰላሙ ዓለይኩም ኢሎም ወዲኦማ። ثبت هذا بالخبر في من ترك التشهد الأوسط። ተሻሁድ ኣልኣውሰጥ፣ እታ ማእከለይቲ ተሻሁድ ዝገደፈ ሰብ ከምዚ ገይሩ ከም ዝጽግና እነልካ ኣብ ሓዲስ ዝያዳ በሪሁልና ማለት እዩ። ኢዘን ሕጂ እንታይ ይብሉ ዑለማ? ተሻሁድ ኣልኣወል ዋጅብ እያ። ዋጅብ ድማ ነቢ ዓለይሂ ሰላቱ ወሰላም ረሲዖማ ከለዉ ብስጁድ ሳሁ ገይሮም እታ ሰላት ጸጊኖማ። ኢዘን ስጁድ ሳሁ ጌርካ ክጽገን ይከኣል እዩ፣ ዋጅብ ምን ዋጅባት ኣሰላት እንተ ደኣ ገዲፍካ ኢሎም ዑለማ ከምዚ ገይሮም እስቲንባጥ ገይሮም ማለት እዮም። ويسجد سجود السهو إذا شك في عدد الركعات። እዚ ኩሉ እዚ ኣብ ሰለዋት ዝርከብ እዩ ማለት እዩ። ሓያንን ትጠራጠር ኣብ ሰላት ከለኻ፣ እንዳሰገድካ ከለኻሲ፣ ዋ፣ ሰለስተ ድየ ሰጊደ፣ ኣርባዕተ ድየ ሰጊደ ትብል። ኣብ ዙህሪ መሰለን ኣርባዕተ ረክዓ ክሰግድ እንዳበልካ ተጠራጢርካ፣ في عدد الركعات። فلم يدر كم صلى፣ ሰለስተ ድየን ኣርባዕተ ድየን ተጠራጢርካ። وذلك أثناء الصلاة፣ ገና ኣብ ሰላት ግን ከለኻ እኮ እዩ። لأنه أدى جزءا من صلاته مترددا። ሕጂ ጥርጥር መጺኡ ኣሎ፣ ወላሂ ሰለስተ ድየን ኣርባዕተ፣ ኻላስ እምበኣረይ ተጠራጢረ ስለ ዘለኹ እዛ ራብዐይቲ ናይ ግድን ከምጽኣ እየ ኢሉ እታ ራብዐይቲ ምጽእዋ። ምናልባሽ ሓሙሽተ ሰጊድካ ክትከውን ትኽእል። ምጥርጣር ስለ ዝተረኸበ እንታይ ትገብር ማለት እዩ? ስጁድ ሳህዊ ትገብር። ولذلك النبي عليه الصلاة والسلام እንታይ ኢሎም? إن أحدكم إذا قام يصلي፣ ሓደ ካባኻትኩም ስኒ ሰላት እንዳሰገደ እንከሎ፣ እንተ ደኣ ይሰግድ ኣሎ ኮይኑ፣ جاءه الشيطان፣ ሸይጣን ይመጽእ፣ فلبس عليه፣ ሕጂ ይሽፍነልካ ማለት እዩ። እንተ ሰላት እንዳሰገድካያ ከለኻ ስኒ መጺኡ ይሕውሰልካ ማለት እዩ። ሰለስተ ድየን ክልተ ድየን እንዳበልካ ትጠራጠር ማለት እዩ። فلبس عليه حتى يدري كم صلى፣ ክንደይ ከም ዝሰገድካ ከም ደይትፈልጥ ይገብረካ ማለት እዩ። فإذا وجد ذلك أحدكم፣ ከምዚ ዓይነት እዚ እንተ ደኣ መጺእዎ ኣብ ሰላቱ ሓደ ሰብ፣ فليسجد سجدتين وهو جالس፣ ኮፍ ኢልካ ከለኻ ስጁድ ግበር ኢኻ፣ ስጁድ ሳህዊ ኢሎም ነቢ عليه الصلاة والسلام። وهو في هذه الحالة بين أمرين، إما أن يكون شك بدون ترجيح لأحد الاحتمال፣ ወይ ተጠራጢርካ ኣየነይተን እያ ምቕሳን ስኢንካ ኣለኻ፣ ወይ እውን ኣብ ሓንቲአን እውን ክትወድቕ ትኽእል ኢኻ፣ ሰለስቲኣ ኢልካ እውን ከተረጋግጽ ትኽእል ኢኻ። ላኪን ናይቲ ሸክ ዝገበርካዮ ምጥርጣር ናቱ እውን ስጁድ ሳህዊ ክትገብር ትኽእል ኢኻ። ምኽንያቱ ሓዲስ ኣለና፣ ኣነቢ عليه الصلاة والسلام እንታይ ኢሎም? إذا شك أحدكم ኢሎም። እንተ ደኣ ሓደ ሰብ ተጠራጢሩ ብሰላቱ፣ في صلاته فلم يدر كم صلى ثلاثا أم أربعا፣ ሰለስተ ድዩ ሰጊዱ፣ ኣርባዕተ ድዩ ረኪዑ ሰጊዱ፣ እንተ ደኣ ተጠራጢሩ፣ فليطرح الشك፣ እታ ጥርጥር ይግደፋ ኢሎም። ኣየነይቲ እያ እታ ጥርጥር? ሕጂ ሰለስተ ድየ ኣርባዕተ ትብል ኣለኻ፣ እታ ራብዐይቲ ግደፋ ሕጂ፣ ከም ደይሰገድካያ ሕሰባ። ምኽንያቱ ኣብ ሰለስተን ኣብ ኣርባዕተን ተጠራጢርካ ኣለኻ ማለት እዩ። وليبن على ما استيقن፣ ኣብተን ሰለስተ ርጉጽ ስለ ዘለኻ ማለት እዩ። ثم፣ ብድሕሪኡ እታ ራብዐይቲ ምጺኻ፣ ثم يسجد سجدتين قبل أن يسلم። ሰላመት ከይመለስካ እንከለኻ ስጁድ ኣሳህው ግበር ኢኻ ኢሎም። ከምዚ ገይሮም ነቢ عليه الصلاة والسلام። እዚ ናይ ሰለዋትና ከመይ ጌርና ሸክ ድመጾ ሰብ ወይ ዝተጠራጠረ ሰብ ከመይ ገይሩ ይጽግኖ ኣብሪሆምልና ማለት እዩ። ነዓም፣ ሰብ ኣብ ሰላቱስ ንምንታይ እዩ ዝጠራጠር? ነዓም፣ ኹሹዕ ደይምህላው፣ ከምኡ እውን ሸይጣን እቲ ዝያዳ ጻዕሪ ዝገብሮ ኣብታ ናይ ሰላት እዩ። ነዛ ሰላት እዚኣ ከበላሽወልካ እዩ ዝጽዕር። ولذلك እንታይ ይበሃል ስኒ፣ ሓደ የሁዲ እዩ ሲ፣ እንታይ ኢኹም እዞም ኣስላም ስኒ፣ ተጠራጢርና ክልተ ዲና ሰለስተ ዲና እንዳበልኩም ትጠራጠሩ? ንሕና ኣብቲ ናትና ምስ ኣተና ጥርጥር ዝበሃል የብልናን። ጽቡቕ ጌርና ኢና፣ እንታይ ኢሎሞ እቲ እስላማይ እንታይ ኢልዎ ክምልሰሉ ከሎ፣ ናታትኩም ቅብልቲ ስለ ዘይኮነት፣ ረቢ ስለ ዘይቅበለልኩም፣ ሸይጣን ኣጥፊእኩም ከም ደሎ ስለ ዝፈልጥ ኣይመጸኩምን እዩ። ናትና ላኪን ኣብ ረቢ ዝተፈረደ፣ ኣብ ኡመት ሙሓመድ ሓሙሽተ ወቕቲ ኩሉ ረክዓቱ ፍሉጥ ስለ ዝኾነ፣ ነዚኣ ንኸባላሽወልና እዩ እምበር ዝጽዕር፣ ነቲ ናትኩም ደኣ ኣስለን ተባላሽዩ ስለ ዘሎ እንታይ ኢሉ ከባላሽወልኩም ኢልዎ። ፍዕለን ሸይጣን ኣብ ሰላት መጺኡ ብዙሕ ግዜ ክሽውሽረካ ይኽእል እዩ። ላኪን ኩላ ግዜ ድማ ኣብቲ ቁርኣን ትቐርኣሉ፣ ኣብቲ ስጁድ ትገብረሉ፣ ኣብቲ ርኩዕ ትገብረሉ፣ ናብኡ ቃልቦ ጌርካ ብምሉእ ልብኻ እንተ ደኣ ትሰግድ ኮንካ እውን ካብዚ ወሳውስ እውን ክትርሕቕ ትኽእል ኢኻ ማለት እዩ። ወሊዛሊክ እዚ ስጁድ እዚ ፍቱው ዝኾነሉ ግዜታት እውን ኣሎ። ዩሰኑ ስጁድ ሳህው ኢዛ ኣታ ብቀውሊን መሽሩዕን ፊ ገይሪ መሓሊሂ። ኣብ ደይ ቦትኡ እንተ ደኣ ኣምጺኻዮ ሓደ ነገር፣ ሱብሓን ረቢየል ኣዕላ ኣብ ስጁድ ከሎ ኣብ ርኩዕ ክትቅይሮ ትኽእል። ከምዚ ዓይነት እዚ እንተ ደኣ ተረኺቡ ብስጁድ ሳህው ጌርካ ክትትክኦ ትኽእል ኢኻ ማለት እዩ። ጠብዓን መውድዕ ናይ ስጁድ ሳህው ፈሊጥናዮ ኢና። ኣብ መንጎ ሰላት ኣይኮንካን እቲ ስጁድ ሳህው ተምጽኦ። እንታይ ደኣኒ ሰላትካ ምስ ወዳእካ እቲ ተጠራጢርካዮ ዝነበርካ ምስ ዓረኻዮ ብድሕሪኡ ኢኻ ስጁድ ሳህው ትገብር ማለት እዩ። ስጁድ ሳህው ኣብ መጨረሻ ኣታ ወቕታ፣ ኣብ ማእከል ኣይኮነን። ስለዚ እዚ ጉዳይ እዚ ስጁድ ሳህው ከመይ እቲ ኣገባቡ ምፍላጡ ኣገዳሲ እዩ ማለት እዩ። ሕጂ ዑለማ እንታይ ይብሉ? ሲፈት ስጁድ ሳህው፣ እዛ ስጁድ ሳህው ክንብል እንከለናሲ ከመይኣ ንዝብል መግለጺኡ ሰጅደታን ከስጁድ ሰላት። ስጁድ ሳህው ማለት እኮ ክልተ ሰጅደት እየን። በስ እዘን ክልተ እዚኣተን ከምቲ ናይ ሰላትና ስጁድ ንገብሮ ከምኡ እዩ። ካሊእ ሓድሽ ነገር የብላን ማለት እዩ። ሽማ ግን ስጁድ ኣሳሁ ተባሂላ ኣላ። ሳሁ ማለት ምርሳዕ ማለት እዩ። ናይ ምርሳዕ ስጁድ እያ ትኸውን ደላ። ዩከቢሩ ፊ ኩሊ ሰጅደትን ልስጁድ ወረፍዕ ሚንሁ። ኣላሁ ኣክበር ኢልካ ስጁድ ትገብር። ሱብሓነ ረቢየል ኣዕላ ሰለስተ ግዜ ኢልካ፣ ኣላሁ ኣክበር ኢልካ ኮፍ ኢልካ፣ ረቢ እግፊርሊ ወርሓምኒ ኢልካ፣ መሊስካ ኣላሁ ኣክበር ኢልካ ስጁድ ትገብር። ኣላሁ ኣክበር ኢልካ ድማ ትምለስ። ክልተ ግዜ ስጁድ ትገብር ኣለኻ ማለት እዩ። እዚኣ እያ እታ ስጁድ ትበሃል ማለት እዩ፣ ስጁድ ሳሁ። ወዘሀበ ባዕዱሁም ኢላ ኣነሁ የተሸሃዱ ኢዛ ሰጀዳ ሊሳሁ ባዕደ ሰላም። እንተ ደኣ ስጁድ ሳሁ ጌርካ ድማኒ እብሉ ገለ ዑለማ ኣለዉ፣ ኣትሕያቱ ክትቀርእ ኣለካ። ኣትሕያቱ ቀሪእካ ብድሕሪኡ ድማ ሰላመት ትመልስ ዝብሉ እውን ዑለማ ኣለዉ። ኣብ መዝሃብ ናይ ኣሕናፍ እውን እዚ ፍሉጥ እዩ ማለት እዩ። ወሊውሩድ ዛሊከ ዓን ነቢይ ሰለላሁ ዐለይሂ ወሰለም ፊ ሰላሰቲ ኣሓዲስ ኣሐሰነሁ ቢመጅሙዒሃ። ኣብ ሓዲስ ሓሰን ዝኾነ ኣለና ማለት እዩ። ስጁድ ሳሁ ምስ ገበርካ ስኒ ብድሕሪኡ ኣትሕያቱ ትኣስር ኢኻ ዝብል እውን ኣሎ። ንዓም ብዙሕ ኣሓዲስ ኣሎ። ሓንሳብ ኢኻ ተሻሁድ ትቐርእ እምበር ካልኣይ ግዜ ከም ዘይትቐርእ ዝብል ኣሎ። ኣብ ገለ እውን ሓፍዝ እብኒ ሓጀር ዘኪሮም ኣለዉ። ካልኣይ ግዜ ስጁድ፣ ካልኣይ ግዜ ኣትሕያቱ ትቐርእ ኢኻ ዝበልዎ ስለ ዘሎ፣ ከምኡ ዓይነት መዝሃብ ደለዎም ድሕሪ እቲ ኢማም ናትካ እንተ ደኣ ክልተ ግዜ ተሻሁድ እንተ ደኣ ቀርእ ኮይኑ ክልተ ግዜ ተሻሁድ ክትቀርእ ኣለካ ማለት እዩ። ለኣኑ ሓዲስ ብመጅሙዕ ጥሩቅሂ ሓሰን እዩ ዝበልዎ ዑለማ ስለ ዘሎ ማለት እዩ። ኢዘን እዛ ስጁድ ሳሁ እዚኣ ከይፍያ ናታ ከምዚ ዝረኣናዮ እዩ። ክልተ ሰጅደቴን እያ። ሰላትካ ኣብ ትጠራጠረሉ ግዜ ከምቲ ዝበልናዮ ዕንደ ሸክ ኣብ ምጥርጣር ክኸውን ከሎ፣ ወዕንደ ዝያዳ እንተ ደኣ ወሲኽካ ኣብ ሰላትካ፣ ወዕንደ ኑቕሳን ከተጉድል እንከለኻ ድማ። እዚ ሕጂ ዝያዳ እንታይ ክንገብር ኣለና? እዚ ናይ ስጁድ ሳሁ እዚ ኣጸቢቕና ካብቲ ክንመሃሮን ክንፈልጦን ዘለና እዩ። ሊኣኑ ስጁድ ሳሁ እንተ ደኣ ደይትፈልጥ ኮይንካ እውን ኣብ ኢማም ክትሓልፍ የብልካን ማለት እዩ። ኢማም ኮይኑ ደስግድ ስጁድ ሳሁ ዝፈልጥ እዩ። ወሊዛሊክ ማሻኣላህ ኣኢማናትና ገለ ገለ ከምዚ ዓይነት እዚ ሳሁ ክገብሩ ከለዉ ስጁድ ሳሁ ክገብሩ ትሪኦም ማለት እዩ። ሊኣኑ እቲ ኣሕካም ስለ ጸቢቖም ስለ ዝፈልጥዎ ማለት እዩ። ስጁድ ሳሁ ምፍላጡ ድማ ኣገዳሲ እዩ። ኩላትና ንበይንኻ እውን ክትሰግድ ትኽእል ኢኻ። ደሓን ኢማም እየ ደስግደኒ ክትብል የብልካን። ንስኻ እውን ንበይንኻ ክትሰግድ ትኽእል። ሓደ ሓደ እዋን እውን ኢማም ኣብ ዘይብሉ እውን ኢማም ኮይንካ ክትስግድ ትኽእል። እዚ ስጁድ ሳሁ እዚ ኣጸቢቕካ ክትፈልጦ ኣለካ። ምናልባሽ ተስቢሕ ትርስዕ፣ ከምኡ እውን ካብቲ ተሻሁድ ኣልኣወል ክትርስዕ ትኽእል። እንድሕር ደኣ ተሻሁድ ኣልኣወል ረሲዕካ ተሲእካ ደው እንድሕር ደኣ ኢልካ፣ ወላ ሱብሓነላህ ተበሉኻ ኣይትምለስን ኢኻ። ሊኣኑ ብሩኩን ሓሊፍካ ስለ ዘለኻ ናብ ዋጅብ ኣይትምለስን ኢኻ። ርኢኻ፣ እዚ ሕጂ ክትፈልጦ ኣለካ። እንተ ደኣ ቅያም ጌርካ ጠጠው ኢልካ ተሻሁድ ኣልኣወል ረሲዕካ ደው ኢልካ፣ ደው ኢልካ ሕጂ ዘኪርካያ ደው ምስ በልካ ኣይትምለስን ኢኻ። እንታይ ደኣ ክትገብር ኢኻ? ሰላትካ ትውድእ እሞ ብስጁድ ሳሁ ጌርካ ትትክኣ ማለት እዩ። ኢዘን እዚ ስጁድ ሳሁ እዚ ዝያዳ ምስቲ ናይ ሰላት፣ ምስቲ ሽሩጥ፣ ምስቲ ዋጅባት፣ ምስቲ ኣርካን ክንዕለም ከለና፣ ስጁድ ሳህው ድማ ክንፈልጦ ኣለና። ወሊሃዛ ኣነቢ ዓለይሂ ሰላቱ ወሰላም ስጁድ ሳህው ኣጋጢምዎም ኣብ ህይወት ናቶም፣ ከመይ ገይሮም ኣነቢ ዓለይሂ ሰላቱ ወሰላም ነቲ ዘጋጠመ ብኸመይ ዓርየሞ፣ እዚ ንዓና ተሽሪዕ ኮይኑልና ማለት እዩ። ከምኡ እውን ኣነቢ ዓለይሂ ሰላቱ ወሰላም፣ ኢነማ ኣና በሸሩን ሚስሉኩም ኢሎም፣ ኣነ ከማኻትኩም ሰብ እንድየ ኢሎም። ኣንሳ ከማ ተንሰውን፣ ከምቲ ትርስዕዎ እውን ይርስዕ እየ፣ ስለዚ ክርስዕ ከለኹ እውን ኣዘክሩኒ ኢሎሞም። ምስ ጀማዓ ኮይንካ እንድሕር ደኣ ትሰግድ ኣለኻ እውን፣ ኢማም ክጋጌ ከሎ ሱብሓነላህ ኢልካ ከተዘክሮ ትኽእል ኢኻ። እቲ ኢማም ጌና ከይተስእ ከሎ እንተ ደኣ ዘኪርዋ እውን ምልስ ኢሉ እታ ተሻሁድ ከምጽኣ ይኽእል እዩ። ብድሕሪኡ እውን ናይታ ቁሩብ ቐፍላ ዝገበራ እውን ስጁድ ሳህው ክገብር እዩ። እዚ እዩ እቲ ኣሕካም ናይ ስጁድ ሳህው። ወኢንሻ ኣላህ ብኻሊእ ትሕዝቶ ኣብ ካሊእ እዋን ክሳብ ንራኸብ እውን ነስተውዲዕኩም ላህ። ወሰለ ላሁ ወሰለመ ዓላ ነቢይና ሙሓመድ።